ንጣብ መሬት ይኹን ማኾ ሓመድና፣ ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማዩ ተሰኪምናዮ ብረት፣ መስዋእቲ ከፊልና ዕርቡን ናይ ሓርነት። ሓማሴን ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ሕጂ ኣብቲ ኣብ ዝሓለፈ እዋን ኣብ ጀርመን ኣብ ጊሰን ዝተኻየደ ጎነጽ መንእሰያት ኣብኡ ሓደ ሓደ ዘለኒ ናይ ገዛእ ርእሰይ ክብል ይደሊ። ንሱ ኸዓ እቲ ተግባር ናይ ብሓቂ ጌጋ፣ ካብቶም ኣዝዮም ንኣሽቱ ዝኾኑ ብዕድሚኦም ነቲ ፍጻሜ እቲ ንኽገብርዎ ትጽቢት ኣይግበርን። ምኽንያቱ መንእሰይ ኣብ ሓንቲ ሃገር ኩሉ ግዜ ናይ ለውጢ መንኮርኮር ወይ ናይ ሓንቲ ሃገር እቲ ሓይሊ ቀያሪ ጠዋሪ ንቕድሚት ከማዕብልን ንቕድሚት ናብቲ ዝለዓለ ናይ ምዕባለ ጎደና ክመርሕ ዝኽእል መንእሰይ እዩ። እሞ እቶም ኣብቲ ናይ ጊሰን ዝነበረ ነቲ ናይ ኮንሰርት ክካየደሉ ዝተመደበ ቦታ ብእምኒ ጌርካ ነቲ ቦታ ምፍራስን ምዕናውን፣ ህፃውንቲ ከምኡውን ሽማግለታት ብምህራም እቲ ንሶም ዝሓስብዎን ወይ ክብልዎ ዝደልዩን ክፍፅምዎ ዝደልዩን ፍትሒ፣ ዲሞክራሲ ወይ ድማ ካሊእ ለውጢ ንከምዚ ዝመፀ ኣብ ታሪክ ናይ ዓለም ተራእዩ ወይ ተሰሚዑ ኣይፍለጥን እዩ። ካብዚ ብምብጋስ እየ ድማ ናይ ነፍሲ ወከፍ መንእሰይ ኣብ ሃገሩ ርእይቶ ክህልዎን ንክቕይርን ንከማዕብልን ነቲ እሱ ዝደልዮ ዘሎ ክፈጥርን ብኣተሓሳስባ ነቲ ከባቢኡ እንዳቐየረን እንዳምሃረን ናብቲ ናይ ምዕባለ ጎደና ክመርሕ ወይ ናብ ናይ ፍትሒ ናይ ዲሞክራሲ ክመርሕ ዝኽእል ህዝቢ ብምንቃሕን ብምጥርናፍን ብምውዳብን ደኣ እምበር ብጎነፅ ናብ ሓንቲ ናይ ዲሞክራሲ ወይ ድማ ንምዕቡል ዝኾነ ሃገር፣ ፍትሓዊ ዝኾነ ሃገር ብጎነፅ ዝተመስረተት ወይ ዝተሃንፀት ከም ዘየለ ንኩሉ ርዱእ እዩ። ዝኾነ ኮይኑ እንድዩ፣ ግን ንምንታይ ኣድለየ እዚ? ንምንታይ እንተ ደኣ እቲ ዝግበር ዘሎ ኮንሰርት ብኣኻትኩም ጌጋ ኮይኑ፣ ከም ኣተሓሳስባኹም፣ ከምቲ ንስኹም ትብልዎ፣ ንምንታይ ካሊእ ተመሳሳሊ ኮንሰርት ኣሊኹም ነቲ ንዓኹም ዝመስል ሰብ ናብቲ ትደልይዎ ዕላማ፣ ናብቲ ንስኹም ክኸውን ኣለዎ ትብልዎ ንኽትጥርንፉን ንኽትውድቡን ዘይትፍትኑ? ካብ ጎነፅ ዝመፅእ ጥቕሚ ዋላ ሓንቲ የለን። ጎነፅ ዝግበር ኩሉ ግዜ እንትርፎ ዕንወት ካሊእ ምንም ክመፅእ ዝኽእል ነገር የለን። እሞ ብጎነፅ ዝተሃንፀ ወይ ዝማዕበለ ዝተተኽለ ዲሞክራሲ የለን፣ ኩላና ንፈልጥ ኢና። እሞ ካብቲ ዘገርም፣ ነቲ ኩነት ብቐጥታ ብሞባይል እንዳቐረፅካ፣ በሎ ህረሞ ሰጉዶ እንዳበለ ከም ሓደ ኣብ ከቢድ ናይ ኲናት ዝካየደሉ ሜዳ ወይ ናይ ውግእ ዓውዲ ከም ዘሎ፣ ዲጂታል ወያነ ዝብል ሜድያ ዝቐርፅን ንጎነፅ ዝደፍእን ክዝረብ ከሎ፣ ንምንታይ እዚ ተግባር እዚ ካበይ መበገሲኡ ግሉፅ እዩ። እዚ ጥራይ ኣይኮነን ከማን፣ ብቐጥታ እውን ካብ ትግራይ ዝመደበሩ ትግራይ ቴሌቪዥን ነዚ ፍጻሜ እዚ ነዊሕ ዝኾነ ብኣምሓርኛ ኣብ ትግርኛ እኮ ኣይሰማዕኩን ትንታነ ሂቦምሉ፣ መግለፂ ሂቦምሉ። ነዛ ፍጻመ እዚኣ ምርኩስ ብምግባር ድማ ኣብ ነዊሕ ትንታኔን ብዛዕባ ኣብ ኤርትራ ውልቀ መላኺ ኢሳያስ ኣፈወርቂ ብዝፈጠሮ መንእሰያት ዘለዎ ናህቢ ኢልካ እቶም መንእሰያት ዝገበርዎ ናህቢ ንናይ ዲሞክራሲን ፍትሕን ዝተኻየደ ጎነፅ ጌርካ ብሓደ ናይ ሬድዮ ሜድያ ወግዒ ምግላፅ፣ እዚ እንታይ የረድኣካ? ነቲ ዝተኻየደ ጎነፅ ኣብኡ ኢድ ኣለዎም፣ ነቲ ጎነፅ እውን ንሶም ይምርሕዎ ኣለዉ ማለት እዩ። ስለዚ ኣብ ልዕሊ ኤርትራ ኩሉ ግዜ ኣብ ልዕሊ መንነት ኤርትራን ኤርትራውነትን ዶባን ሃገራን ነታ ሃገርን ቀጻሊ ንህዝባ ንኸይሰማማዕ ንነዊሕ ግዜ ኣብ ትግራይ ብሽም ተቃውሞ ናይ ሃይማኖት፣ ብሄር፣ ካሊእ ዝተፈላለየ ብስም ፍትሒ፣ ብስም ናይ ምስልምና ሃይማኖት፣ ብስም ናይ ሻሆ፣ ናይ ዝተፈላለዩ እንዳበልካ ንህዝቢ ኤርትራ ሓድነቱ ክበታትን ዝኽእል ክካየድ ጸኒሑ፣ ብጻዕርን ቃልስን ናይ ገለ ውፉያት ኤርትራውያን እዚ እናኸተመን እቲ ኤርትራዊ ድማ ኣብ ሓንቲ ጽላል እንዳጠርነፈን ክመጸሉ ኣብ ዝጀመረ ድማ ነዚ ዝተራእየ ጥርናፈ ደጋፊ ተቃዋሚ ዘይብሉ ኤርትራዊ ነንሕድሕዱ ኢሂን ሚሂን ክበሃል ኣብ ዝጀመረሉ፣ ክተሓቋቆፍ ኣብ ዝጀመረሉ፣ እቲ ኣብ ልዕሊ ኤርትራ ዘሎ ጸገማት ብኤርትራውያን ከመይ ገይሩ ከም ዝፈትሕ ባዕሉ ከም ዝፈትሖ ውሽጣዊ ጉዳዩ ናይ ደገ ዝኾነ ይኹን ደገፍ ከም ዘየድልዮ፣ እቲ ብደገ ዝመጽእ ድማ ሓቢሩ ኤርትራዊ ንኹሉ ክምክት ምዃኑ፣ ካብ ደገ ናይ ዝኾነ ይኹን ሓገዝ ከም ዘየድልዮ ክሕብር ኣብ ዝጀመረሉ እዋን ድማ ነቶም በዚ ሕጉሳት ዘይኮኑ ነቲ ዘሎ ዝተፈጥረ ሓድነትን ጥርናፈን ንምብልሻውን ናብ ካሊእ ኣንፈት ንምትሓዝ ካብ ዝተገብረ ኮይኑ ይስምዓኒ። እዚ ድማ ክዕወት ኣይክእልን እዩ፣ ገለ ጸገማት ክፈጥር ይኽእል ይኸውን። እዚ ፍጻመ እዚ ድማ ዘሕዝን እዩ። እሞ ኩልና ካብዚ ክንመሃሮ ንኽእል ነገር የለን። እንትርፎ ክንኩንኖን እቶም መንእሰያት ኤርትራውያን ኣብዚ ዝተሳተፉ ድማ ካብቲ ዝተገብረ ዘየድሊ ናይ ጎነጽ መንገዲ ተኣሪሞም ተመሊሶም፣ እንተ ዝቃወሙ እውን ወይ ድማ ንሳቶም ዝደልይዎ ነገራት እንተሃልዩ ብሰላማዊ መንገዲ ንህዝቦም ቋንቋኦም ክምህሩን ዝስዕቦም ተረኺቦም ድማ እቲ ንሶም ዝደለይዎ ክትግበር ዝኽእለሉ ኩነት ክፍጠር ከም ዝኽእል ኣሚኖም ኣብ ዘይጎነጻዊ ቃልሲ፣ ሰላማዊ ቃልሲ ከካይዱ ኣነ ናይ ገዛእ ርእሰይ እዩ። ብጎነጽ ግን ክፈትሕዎ ዝኽእል ነገር የለን። እሞ እቲ ንቑሕ ኤርትራዊ ድማ እዚ ካበይ ምዃኑ መበገሲኡ ተረዲእዎ ኣሎ። ነቲ መበገሲኡ ካብ ካሊእ፣ ብፍላይ ድማ እቲ ኣብ ሽግር ዘሎ መሪሕነት ናይ ኣብ ክልል ትግራይ እቲ ኣብኡ ዘሎ ሽግራት ናብ ደገ ወይ ናብ ካሊእ ኣንፈት ንምጥማት ክኸውን ይኽእል እዩ። ድሕሪ እዚ ፍጻመ እዚ እውን ኣብ ወገን ናይ ኣላማጣን ናይ ዞብልን ካሊእ ክስታይትን እቲ ኲናት ተጀሚሩ ይበሃል ኣሎ። ኲናት ኣገዳሲ ከም ዘይኮነ ኣቐዲመ እውን ኣብ ዝሓለፈ ቪድዮ ነጊረ ነይረ። ህዝቢ ትግራይ ወሪድዎ ዘሎ መከራን ሽግርን ከመይ ገይሩ ናብ ሰላም የምርሖን ንሰላም ድማ ይጽዕርን፣ ንሱ እቲ ኣገዳሲ ናተይ ርእይቶ። እዚ ግን እቲ ጉዳይ ትግራይ ጉዳይ ናይ ትግራዎት ስለ ዝኾነ ኣብዚ ብዙሕ ክብሎ ዝኽእል ነገር የብለይን። ዘለኒ ትምኒት ግን ሰላም ክህሉ፣ ጎረቤትና ሰላም ተሃልዩ ንሕና እውን ሰላም ክህልወና ካብ ዝኽእል፣ ጎረቤትካ ሽግር እንተሃልዩ ግን እቲ ሽግር ናባኻ ክሰግር ዝኽእል፣ ካብዚ ዝተበገሰ ኣብ ትግራይ ሰላም እቲ ዘለዎ ሽግሮም ኩሉ ተፈቲሑ ድማ ምስ ኩሎም ኢትዮጵያውያን ምስ ኤርትራ ዘለዎም ዝምድናታት ጽቡቕ ዝምድና ክህሉ ኣብ ክልተኣዊ ዝምድና ዝተመስረተ ክኸውን እሞ እቲ ቀንዲ ግን መንእሰይ ኤርትራዊ ካብዚ ዝተገብረ ናይ ስም ሕማቕ ኣብነት ንድሕሪ ሕጂ ተማሂርካ ከመይ ጌርካ እቲ ትደልዮ ነገር እንተ ደኣ ፍትሒ ጎዲሉካ፣ ዲሞክራሲ ክትመጽእ ደሊኻ፣ ንሃገርካ ክትሃንጽ ደሊኻ ብኸምዚ መንገዲ ዘይኮነስ በቲ ነፍሲ ወከፍ ሃገራት ናብ ዲሞክራሲ ብኸመይ በጺሐን ከመይ ገይረን እየን ሃገረን ዘምዕብላ በጺሐን ተመሊስካ ናይ ካልኦት ሃገራት ታሪኽ ምምርማር ዝኾነ ከተንብብን ከተጽንዕን ታሪክ ክትምርምርን ካብኡ ተበጊስካ ድማ ኣብ ሃገርካ ትደልዮ ነገር ክትፍጽምን እሞ እቲ ጎነጽ ኣገዳሲ ከም ዘይኮነ፣ እቲ ንስኻ ኣብ ልዕሌኻ ዝኾነ ይኹን ሕማቕ ነገር ክበጽሕ ዘይትደልዮ ናብ ካልኦት ሰባት እውን ክትበጽሕ ቅኑዕ ኣይኮነን እሞ፣ ብፍላይ ደላይ ፍትሒ እናበልካ ደላይ እቲ ዘሎ ኣብ ኤርትራ ናይ ቅዋም ፍትሒ ዲሞክራሲ ከምጽእ እንዳበልካ ብጎነጽን እምንን ትገብር ተኾንካስ ኣብቲ ኣብ ኤርትራ ዝትከል መንግስቲ ከምዚኦም ዝኣመስሉ ከማኻትኩም ዝኣመስሉ ነታ ስልጣን ሒዞሞስ እንታይ ክገብሩ ማለት እዮም? ክቆርጹ፣ ክሓርዱ። ስለዚ እዚ ስራሕ እዚ ካብቲ ናይ ግብረ ሽበራ ኣብ ካልኦት ሃገራት ዝፍጠር ዘይፍለ ስለ ዝኾነ፣ ግብረ ሽበራ እውን ስለ ዝኾነ ንኸይድገም፣ ካብዚ ክትመሃሩሉ ዝግባእ ነብስኹም መርምሩ። ኣብ ልዕሊ ህዝብኩም ሃገርኩም ድማ ተሓቋቒፍኩም ይህን ተባሂልኩም ንዘሎን ሽግር ንኽተወግዱ ጸዓሩ። ካብ ዝተበገሰ ግን ብጎነጽ ክፍታሕ ዝኽእል ነገር የለን እንዳበልኩ ካብዚ፣ እቶም ነዚ ጎነጽ እዚ ንኽፍጸምን ነዚ ጎነጽ እዚ ንኽትግበርን ብድሕሪት ኮንኩም ትደፍኡ ዘለኹም ድማ፣ ንስኹም ኣብቲ ጎነጽ ኣይትርከቡን ኢኹም፣ ግን ንመንእሰያት ናብ ሓዊ እናእተኹም፣ ናብ ሽግር እናእተኹም ትደፍኡ ዘለኹም ካብቲ ሕማቕ ካይን ግብሪ ንኽትምለሱ ቅኑዕ ይመስለኒ። ንኽትምለስኩም ዝሓሸ እዩ። ምኽንያቱ ካብ ጎነጽ ዝመጽእ ጥቕሚ ከም ዘለ ርዱእ ይመስለኒ። ተኽኢልኩም ሓሳብ ተለኩም ሰብ ብሓሳብ ጥራይ ክስዕር ክቕይር ክልወጥ ዝኽእል እሞ ሓሳብኩም ናብ ህዝቢ ኤርትራ ክትሸጡ ዓዳጊ እንተረኺብኩም ከዓ ትደልይዎ ክዕወት ከም ዝኽእል እመኑ። ካብ ዝተበገሰ ግን ንዝተገብረ ጎነጽ ክትኩንንዎን ድሕሪ ሕጂ እውን ጎነጽ ንኸይትፍጠር ዘከኣለኩም ጻዕሪ ክትገብሩ ናተይ ናይ ገዛእ ርእሰይ ዘለኒ ትምኒት እንዳቀጸልኩ ነታ ናይ ሎሚ ዝነበረትኒ እዚኣ ትመስል። ሰላም። ሕጂ ኣብ ባቡር ኮይነ ኣብ ጉዕዞ ከለኹ እየ እዛ ቪድዮ እዚኣ ክዝርግሓ ነዛ ግዜ ክጥቀመላ ፈቲነ። ሰላም ናይ ዕረፍቲ ግዜ ክኾነልኩም በልኩ። እዚኣ ይዓጹ። ሃገር ችዓተይ፣ ህዝበይ ችዓተይ፣ ሃገር ችዓተይ፣ ዘይንደሊ ዓሰር። ሃገር ችዓተይ፣ ህዝበይ ችዓተይ፣ ሃገር ችዓተይ፣ ዘይንደሊ ዓሰር። ህላይ ላሊሎ ኤሩ፣ ህላይ ላሊሎ ኤሩ። ፍቕርኻ ሓያል ኤረና መጽለል ገዛና፣ ኣደቲ ጅግና ቅሪባ ሓላው ዓይና። ተሓመይ እሞ ሃገረይ ተሓመይለይ፣ ስምኪ ይለዓል ዝናኺ ኣንበልብልለይ። ካልኣይታ ነደይ ማማየ፣ ይቕረብ ይርሓቕ ወትሩ ብልበየ። ካልኣይታ ነደይ ማማየ፣ ሕቑፎ ሰላም ልዋም ኤረየ። ካልኣይታ ነደይ ማማየ፣ ዓንብብለይ ሪመይ ርስተየ። ካልኣይታ ነደይ ማማየ፣ ድመቕለይ ከምታ ጸሓይ።